መርሓባ፣ መርሓባ። ሰላም፣ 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 ሰላም ንዓኻትኩም ይኹን። ቀጺልና ብዛዕባ ቁንቁኛታት ክንማር ኢና። ቁንቁኛታት፣ ኢድየምስ። ሙቕ ገዛ። ሙቕ ገዛ ክንብል ከለና ሃብትን ጣዕምን ዘለዎ ገዛ ማለት እዩ። ሙቕ ገዛ እዩ። ሃብቲ ኣለዎ፣ ጣዕሚ ኣለዎ። ምናልባት ደቆም ብዝሒ ሰብ ዘለዎ ማለት እዩ። ኩሉ ዘጠቓልል እዩ። A prosperous and loving home. A home full of wealth and warmth. A rich and happy household. A house of abundance and love. Exactly. ሃብትን ጣዕምን ክብል ከለኹ፣ ጣዕሚ ክብል ከለኹ ክርዳእና ኣለዎ። ኩሉ ህይወት፣ ኩሉ ማለት ሲ ናይ ቤተሰብ ሓጎስ፣ ብዙሓት ኮይኖም፣ ጸወታን ኩሉ ምልኣትን ዘለዎም፣ ጸጋ ዘለዎም ማለት እዩ። ብሓጺሩ ሙቕ ገዛ ክንብል ከለና። ጓይላ ሞይቁ ክብል ከለኹ ድማ እንታይ ማለት እዩ? ጓይላ ሞይቁ፣ ጸወታ መቂሩ፣ ጸወታ ዓሚሩ ንምባል እዩ ዘስምዕ። The party is lively now. The party is in full swing. The party is buzzing now. The party is really happening. The party is on fire. Exactly. ጓይላ ሞይቁ፣ ጸወታ ዓሚሩ። ገዛና ቆሪሩ ክንብል ከለና ድማ ሕልምልም ኢሉ። ኩሎም ኣሕዋተይ፣ ቤተሰበይ የለውን ንምባል እዩ ብሓጺሩ። ሰብ ከም ዘይነበሮ ኮይኑ ማለት እዩ። ገዛና ቆሪሩ ሕልምልም ኢሉ። Our home feels empty. Our house seems abandoned. Our home feels lifeless. The house feels lonely. Exactly. ገዛና ቆሪሩ። ንሰብ ሓመድ ኢዱ ክንብሎ ከለና ድማ፣ ሓመድ ኢዱ ዝገበረ እንተገበረ ዘይምስገን ማለት እዩ። ሓመድ ኢዱ ምሽክናይ፣ እሱሲ ሓመድ ኢዱ። በቃ እዚ ኩሉ እንዳገበረሎም ከሎ ንቤተሰቡ ዘየመስግንዎ፣ ሓመድ ኢዱ። He goes unappreciated. He is rarely shown gratitude. He never receives thanks. He remains unacknowledged. ሓመድ ኢዱ። ኢድ ብኢድ ክንብል ከለና ድማ እንታይ ማለት እዩ? ሓድሕድካ ምፍላስ፣ ሓድሕድካ ንንሕድሕድካ ምጥፋእ ማለት እዩ ብሓጺሩ። ኢድ ብኢድ። Battling one another. Clashing with each other. Engaging in conflict. Competing against one another. ኢድ ብኢድ። ብጭብጢ ክትብል ከለኻ ድማ እንታይ ማለት እዩ? ምስክር ዘየድልዮ፣ ምስክር ዘየድልዮ፣ ብጭብጢ። Backed by proof. Supported by facts. With documentation. Based on evidence. With substantiation. ብጭብጢ። ኢደይ ኢድካ ንበል ክንብል ከለና ድማ ንተሓጋገዝ፣ ሓድሕድና ንተሓጋገዝ ማለት እዩ። Let's support one another. Let's assist each other. Let's cooperate. Let's lend a hand to each other. ኢደይ ኢድካ ንበል፣ ንተሓጋገዝ። ኣብኡ ከሪሙ ተልናዮ ድማ ንሰብ እንታይ ማለት እዩ? ኣብኡ ከሪሙ፣ ኣብ ሓደ ቦታ ከይዱ ቀልጢፉ እንተ ደኣ ዘይተመሊሱ ኣብኡ ከሪሙ ንብሎ። ብጣዕሚ ደንጉዩ ንምባል ይስምዕ። ገና ኣይተመልሰን ዘሎ። He is extremely delayed. He is significantly late. He is running far behind. He is quite overdue. ኣብኡ ከሪሙ። ድፍእ ድፍእ ኢሉ ክንብሎ ከለና ድማ፣ ድፍእ ድፍእ ኢሉ ምሽክናይ፣ እንታይ እዩ ዘመልክት? ኣሪጉ፣ ቆንቁኑ፣ ድፍእ ድፍእ ኢሉ። He is frail in his old age. He is elderly and unsteady. He is aged and trembling. He is advanced in years and shaky. Exactly. ድፍእ ድፍእ ኢሉ፣ ኣሪጉ፣ ቆንቁኑ። ግራቱ ተደፊኡ ክንብል ከለና ድማ ደረት ግራቱ ካብቲ ዝነበሮ ተደፊኡ ማለት እዩ። ግራቱ ተደፊኡ። ግራቱ እንታይ ገይሮም ኣለዉ? ግራቱ ነቲ ደረት ደፊኦም ኣርሒቖም ኣለዉ። So እሱ እንታይ ይበሃል ብእንግሊሽ? His land was reduced by a neighbor. The neighbor shrank his property line. The neighbor encroached on his land. Exactly. ጎረቤት ግራቱ ደፊእዎ ንምባል እዩ። ደረት ግራቱ ካብቲ ዝነበሮ ተደፊኡ፣ ግራቱ ተደፊኡ። ክትት ኢሉ ክትብሎ ከለኻ ድማ ንሰብ ክትት ኢሉ ገዛና ምምጻእ ገዲፍዎ። ናብቲ ዝኸዶ ዝነበረ ቦታ ምኻድ ኣቋሪጽዎ ማለት እዩ። ንገዝኦም ይኸይድ ነይሩ ወይ እንዳ ዓለቡኡ ይኸይድ ነይሩ፣ ክትት ኢሉ። ናብ እንዳ ዓርኩ ይኸይድ ነይሩ፣ ክትት ኢሉ። ናብቲ ዝኸዶ ዝነበረ ቦታ ምኻድ ኣቋሪጽዎ። He no longer goes there at all. He entirely ceased visiting. He quit going there altogether. He stopped going there entirely. ክትት ኢሉ። ክትት ኢሉ ክንብል ከለና ካልእ ትርጉሙ ድማ ቀልጢፉ ኣብቲ ቦታ በጺሑ። ክትት ኢሉ። ዋው! እንታይ እዋኑ ኣብታ ኤርፖርት ክትት ኢልዋ። ክትት ኢሉ። ቀልጢፉ ኣብቲ ቦታ በጺሑ። He arrived there quickly. He got there in an instant. He was there in a flash. ብቕጽበት ክትት ኢሉ። ክምብል ኢሉ ፈሲሱ ክንብል ከለና ድማ እንታይ ማለት እዩ ዘስምዕ? መጀመርታ ክምብል ኢሉ ፈሲሱ ተደፊኡ ንምባል እዩ ዘስምዕ። It was knocked over. It spilled out. It tipped over. Exactly. ተደፊኡ። ክምብል ኢሉ ፈሲሱ። ክምብል ኢሉ ክንብል ከለና ካልእ ትርጉም ድማ ክምብል ኢሉ ዕልው ኢሉ ንብሎ ንሰብ ሞይቱ ማለት እዩ ብሓፂሩ። ምሽክናይ ክምብል ኢሉ፣ ክምብል ኢሉ እውን ደቂሱ እውን የስምዕ እዩ። ግን ከይዱ በቃ ክምብል ኢሉ ዕልው ኢሉ እዚታት የስምዕ እዩ። He passed on. He is deceased. He is gone. He lost his life. ኦኬ፣ እዛ ክምብል ኢሉ ግን ኣብዚኣ ከም ሳልሰይቲ፣ ክምብል ኢሉ ደቂሱ። እዚ ምሳኻ ክዕልል ጸኒሑስ፣ ውይ፣ ክምብል ኢሉ ገለ ትብሎ ኢኻ። ኣብዚኣ ክስታይ እዚኣ ግን ሞይቱ ተስሚዓ። ክምብል ኢሉ ክንብል ከለና ድማ ምሽክናይ፣ ብጥይት ድዩ ዋላ ብዝኾነ ነገር ድዩ ወይ ሃንደበት ከም ስትሮክ ዝኣመሰለ እንድሕር ኣቢሉ፣ ውይ፣ ምሽክናይ ኮፍ ኢሉ ነይሩ ምሳናሲ ክምብል ኢሉ። He passed on. He is deceased. He is gone. He lost his life. Exactly. የማናይ ኢዱ ክትብሎ ከለኻ ንሰብ ድማ የማናይ ኢዱ ማለት ቀንዲ ሓጋዚኡ ንምባል እዩ ዝስምዕ። የማናይ ኢዱ እዩ። እቲ ዓብዪ ወዱ የማናይ ኢዱ እዩ። ቀንዲ ሓጋዚኡ እዩ። His personal aide. His trusted aide. His personal assistant. His right-hand person. Exactly. Even in English, his right hand person ንብል። የማናይ ኢዱ እዩ። ቀንዲ ሓጋዚ እዩ። ቪድዮና ኣብዚ ወዲእናዮ ኣለና። ጥጥዑሙ ሰሰናዩ ንዓኻትኩም ይኹን። ኤንዛ ጓለይ ድማ የቐንየለይ። የቐንየልና ንኹልና። እንዳመጻና ኣይንስኣንኩም። ሰሰናዩ ጠጥዑሙ።